ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ዓርቢ 25 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሚካኤል ሓድጎ። ፈለማ ግን ብቀንዲ ነጥብታቱ ፍልም። ኣብ መወሸቢ ማእከላት ዞባ ጋሽ ባርካ ኣብ ዝተገብረ ምርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ሓረስቶት ሓመልማሎ ብዝገብርዎ ሓያል ጻዕሪ ኣብ ዝተባብዕ ደረጃ በጺሖም። ኣብ ዞባ ሰሜናዊ ቀይሕ ባሕሪ ሕማም ዓባይ ሰዓል ንምቁጽጻር ብውህደት ይስራሕ ኣሎ። ኣብ ዜናታት ወጻኢ፣ ዘተ ሰላም ማእከላይ ምብራቕ ክበራበር ግብጺ፣ ዮርዳኖስ፣ ፈረንሳን ጀርመንን ጸዊዐን። ኣብ መንጎ መንግስቲ ኣፍጋኒስታንን ጣሊባንን ዝካየድ ዕጥቃዊ ግጭት ከም ዝወሰኸ ተሓቢሩ። ሚኒስተራት ጉዳያት ወጻኢ ሩስያን ኢራንን ኣብ ዝተፈላለየ ጉዳያት ዘተኮረ ዘተ ኣካይዶም። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ትማሊ 24 መስከረም ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሰለስተ ኣብ መወሸቢ ማእከል ምኩቲ፣ ክልተ ድማ ኣብ መወሸቢ ማእከል ኣዲባራ ተዓቒቦም ዝጸንሑ እዮም። ብምልኦም ድማ ኣብ ዝሓለፈ ቀረባ ሳምንታት ብፍኑው ካብ ሱዳን ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 21 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 369 በጺሑ ኣሎ። 330 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 39 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 24 መስከረም 2020። ናብ ካልእ ዜና ምስ ንሰግር፣ ሓረስቶት ሓመልማሎ ቅድሚ ምጅማር ክራማት ዘሰላስልዎ ንጥፈታት ምዕቃብ ማይን ሓመድን ከምኡውን ዝተጠቐምሉ ባህላዊ ድኹዒ ምስቲ ዝነበረ ሰናይ ክራማት ተደሚሩ ኣካሎም ኣብ ጽቡቕ ደረጃ በጺሑ ኣሎ። ወኪል ኤሪና ተስፋ ሚካኤል ገብሬስ ብመልክዕ ዜናዊ ጸብጻብ ዘዳሎ ትሕዝቶ ኣዜብ ብርሃነ። ሓረስቶት ንኡስ ዞባ ሓመልማሎ ኣብ ሕርሻታቶም ብዝገበርዎ ሓያል ጻዕሪ ልዕሊ 90 ሚእታዊት ዝራእቶም ካብ ባልዓትን ጻህያይን ድሒኑ ኣብ ዘተባብዕ ደረጃ ከም ዝበጽሐ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ዓንደብርሃን ሰለሙን ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዓንደብርሃን፣ ሓረስቶት ንሓሙሽተ ኣዋርሕ መመላእታ ደኺሞም ኣብ ፍረ ንዘብጽሕዎ ዝራእቶም ካብ ኣዕዋፍ፣ ባልዕ ጋንሸራ፣ ለበዳ ኣንበጣን ጸያቕ ማዕጺድን ክከታተልዎ፣ ክሳብ ኣብ ቆፍኡ ዝኣቱ ድማ ካብ ግራውቶም ከይፍለዩ ኣዘኻኺሩ። ኣብዚ ሕጂ ግዜ ልዕሊ 90 ሚእታዊት ኣብ ጽቡቕ ደረጃ ወይ ከዓ ወሊዱ ኣሎ፣ ናብ ምቁቋብ ገጹ ይኸይድ ኣሎ ኢልና ክንዛረብ ንኽእል ኢና ማለት እዩ። ሓረስታይ ከምቲ ኣብ ግዜ ምጽህያይ፣ ኣብ ግዜ ምኹስኳስ ብናህሪ ዝኹስኩሶ ዝጽህዮ ዝነበረ፣ ኣብ ምእካቡ ከዓ ካብኡ ንላዕሊ ንጥፈት የድሊ። ምኽንያቱ ዝኣኸለ ዝደኸምናሉ ሕርሻ ስለ ዝኾነ እኽሊ ክንዕቅብ ግዴታ እዩ። ስለዚ ነዚ እኽሊ እዚ ብግቡእ ብውሕሉል ኣገባብ ኣብቲ ዝድለ ቦታ ኣብፂሕና ንዓመት ሙሉእ ከካይደና ክኽእል መታን ካብ ሕጂ እንገብሮ ጥንቃቐ ኣዝዩ ወሳኒ ስለ ዝኾነ ነፍሲ ወከፍ ሓረስታይ ኣብቲ ዝገብሮ ናይ ግራቱ ስራሕ ልዕሊ ንቡር፣ ልዕሊ እቲ ቀደም ዝነበሮ ክሰርሕን ክከታተሎን ይላቦ። ኣብ ርእሲ እቲ ሓረስቶት ብውልቂ ዘካየድዎ ልዑል ጻዕሪ፣ ሰፊሕ ዝርግሐ ዝነበሮ ልዕሊ 364 ሚሊ ሜተር ዝናብ እውን ሓጋዚ ምንባሩ እቲ ሓበሬታ የነጽር። ኣብ ንኡስ ዞባ ሓመልማሎ ኩነታት እቶትን ቡቕልን ብመጠን ዝተረኽበ ዝናብን ትሕዝቶ መሬት ካብ ቦታ ናብ ቦታ ከም ዝፈላለ ዝጠቐሰ ኣቶ ዓንደብርሃን፣ ምምሕዳራት ከባቢ ሊበና፣ ዋዝንተን ሓመልማሎን ዓመታዊ ጽቡቕ ምህርቲ ዝሕፈሶ ክኸውን እንከሎ፣ ምምሕዳር ከባቢ ኣጀርበብን ግዝግዛን ግን ብተዛማዲ ዝወሓደ እቶት ከም ዝርከቦ ገሊጹ። ብኩነታት ዝናብ፣ ብትሕዝቶ ማዕድናዊ ኣብ ሓመድ እውን ፈላለዩ ካብ ቦታ ናብ ቦታ። ስለዚ ንሕና ምምሕዳር ከባቢ ደረጃታት ኣለና። ቁጽሪ ሓደ ንሰርዐን ምምሕዳር ከባቢ ዋዝንተት፣ ሓመልማሎ፣ ሊባና፣ እዛ ንረኽቦ ሰለስተ ምምሕዳር ከባቢ ቀዳማይ ደረጃ ኢና ንሰርዐን። እዚአን እተን ጽቡቕ እኹል ዝኾነ ዓመት ዓመት ትሕዝቶ ናይቲ ሓመደን ጽቡቕ ስለ ዝኾነ፣ ማዕድናዊ ትሕዝቶ ስለ ዘለዎ እቲ ሓመድ፣ ኣብ እትዋት ስክፍታ የብሉ፣ ጽቡቕ ዝኾነ እትዋት ዝእቱ ዓመት ዓመት ማለት እዩ። ከም ካልኣይ ደረጃ ንሰርዐን ምምሕዳር ከባቢታት ከ ኣለዋ። ንሳተን ከዓ እዘን ፈርሔን፣ ፍረዳርብ፣ ገንፈሎም፣ እዚአን ከዓ ከም ካልኣይ ደረጃ ንሰርዐን። ካብአን እውን ሕምቕ ዝበለ ናይ ትሕዝቶ ሓመድ ዘለወን ብኡ መጠን ከዓ እቲ ምህርተን እቲ ውሕድ ዝበለ ምምሕዳር ከባቢ ኣጀርበብ፣ ግዝግዛ፣ ዝሮን። ኣብቲ ንኡስ ዞባ ዝተኸስተ ውሱን ተርእዮ ኣንበጣ ብምትሕብባር ክኢላታት ሕርሻ፣ ህዝብን ሰራዊትን ሃስያ ከየውረደ ኣብ ምቁጽጻር ከም ዝኣተወ እውን ኣብሪሁ። ኣብ መወዳእታ ኣቶ ዓንደብርሃን ሚኒስትሪ ሕርሻ በብኸባቢኡ ክኢላታት ኣዋፊሩ ኣድላይ ምኽርን ደገፍን ከም ዝገብር ብምሕባር፣ ሓረስቶት ኣብ ግራውቶም ሓድሽ ተርእዮ ምስ ዝዕዘቡ ከም ወትሩ ብዝቐልጠፈ ኣብ ጥቕኦም ንዝርከቡ ሞያውያን ሕርሻን ምምሕዳርን ክሕብሩ ኣዘኻኺሩ። ዝኾነ ናይ ባልዓት ይኹን ዝኾነ ናይ ካብ ዓቕሞም ንላዕሊ ዝኾነ ዝረኣይዎ ነገር ብኣግኡ ንሚኒስትሪ ሕርሻ ይኹን ንምሕዳር ከባቢኦም ከምኡ እውን ህዝባዊ ሰራዊታትን ሰራዊትና ኣሎ ንዑ እውን ሓበሬታ ክባ ተነጊርዎ ስለ ዘሎ ኩሉ ብምውሃድ ስለ ዝሰርሕ ንዑ ሓበሬታ እንተሂቦም ኣብ ሕርሻ ብምሕዳር ክበፅሕ ተኽእሎታት ስለ ዘለዎ ብኣግኡ ሓበሬታ ክህቡ ይላቦ። ሎሚ ዓመት ኣብ ትሽዓተ ምምሕዳራት ከባቢ ንኡስ ዞባ ሓመልማሎ 5,180 ሄክታር ብልቱግ፣ 2,058 ሄክታር መሸላ፣ 1,352 ሄክታር ፉል፣ 400 ሄክታር ድማ ኣዳጉራ ተዘሪኡ ከም ዘሎ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ተርእዮ ተመሓላለፍቲ ሕማማት ብሓፈሻ ሕማም ዓባይ ሰዓል ድማ ብቐንዱ ንምቁጽጻር ብውህደት ይሰርሕ ከም ዘሎ ገሊጹ። ወኪል ኤሪና ኣብ ኢብራሂም ዑመር ዘዳለዎ ጸብጻብ ዳንኤል ገብሩ። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ተርእዮ ተመሓላለፍቲ ሕማማት ብሓፈሻ ሕማም ዓባይ ሰዓል ድማ ብቐንዱ ንምቁጽጻር ብውህደት ይስራሕ ከም ዘሎ ገሊጹ። ሓላፊ ኣሃዱ ምክልኻል ሕማም ዓባይ ሰዓልን ደዌን ኣቶ በላይ ሃብተ ንኤሪና ኣብ ዝሃቦ ሓበሬታ፣ ዓባይ ሰዓል ማለት ቲቢ ካብ ሰብ ናብ ሰብ ብትንፋስ ክላባዕ ዝኽእል ቀታሊ ሕማም ከም ዝኾነ፣ ጥቡቕ ምክትታልን ግቡእ ፍወሳን እንተተኻይዱሉ ግና ብቐሊሉ ክፍወስ ዝኽእል ሕማም ምዃኑ ብምሕባር፣ ንቕሓትን ግንዛበን ዜጋታት ብዛዕባ እቲ ሕማም ንምዕባይ ጎስጓሳት ከም ዝካየድን ኣስተምህሮታት ከም ዝወሃብን ኣነጺሩ። ሕማም ዓባይ ሰዓል ኣብ ንኡስ ዞባታት ኣፍዓበት፣ ጊንዳዕን ባጽዕን ከም ዝረአ ዝጠቐሰ ኣቶ በላይ፣ ኣብ መላእ እቲ ዞባ ዝነጥፉ 90 ወለንተኛታት ጥዕና ዓዲ፣ ከምኡውን ኣብ 11 ትካላት ጥዕና ዝተተኽለ ናይ ላቦራቶሪ መሳለጥያታት፣ ነቲ ሕማም ኣብ ምክትታልን ምቁጽጻርን ዝምስገን ኣበርክቶ ይገብሩ ከም ዘለዉ ኣረዲኡ። ኣብ 11 ትካላት፣ ኣብ ኣርባዕተ ሆስፒታላትን ሸውዓተ ማእከላት ጥዕናን ናይ ላቦራቶሪ መሳለጥያ ኣለና። በዚ እውን እቶም ሕሙማት ኣብ ከባቢኦም ዝርከብ ትካላት ጥዕና መጺኦም ንኽሕከሙ ዕድል ይህብ ማለት እዩ። እቶም 90 ሚእታዊት እንተ ደኣ ሕክምና ተገይሩሎም ጽቡቕ እዩ ማለት እዩ። ስለዚ ኣባና ክንሪኦ ከለና ኣብ 3 ዓመት 94፣ 91፣ 92 ኣሎ ኣብ 3 ዓመት እዚ ማለት እዩ። ስለዚ ኣብቲ ብቑዕ ፍወሳ ንብሎ ኣዝዩ ጽቡቕ ኣሎ ኣብዚ ዞባ ክንብል ንኽእል። ኣቶ በላይ ኣብ መወዳእታ፣ ብሰንኪ ስሩዕ ፍወሳ ዘይምክትታሎም ነቲ መድሃኒት ዝጻወሩ ነፍሳት ንዘማዕብሉ ሕሙማት፣ ኣብ ሆስፒታላት ባጽዕ፣ ጊንዳዕን ኣፍዓበትን ብዝተተኽለ ዘመናዊ መነጸሪ መሳርሒታት መርመራ ከም ዝግበረሎም ብምሕባር፣ ዝለዓለ ሕክምና ንዘድልዮም ድማ ናብቲ ኣብ መርሓኖ ዞባ ማእከል ዝርከብ ማእከላይ ሕክምና ከም ዝለኣኹ ገሊጹ። ነዚ ሕማም ተጻዋርነት ዘሕደሩ ሕሙማት እውን ኣለዉ። ብኸምዚ ንኣብነት ኣብ መንጎ ዝጠፍኡ እንተ ደኣ ኮይኖም ነቲ ሕማም ናይ ተጻዋርነት ጠባያት እውን ከርኢ ይኽእል እዩ። ስለዚ ነዚ እውን ናይ ነዚኣን መነጸሪ መሳርሒታት እውን ኣብ ሰለስተ ሆስፒታላት ተኣታትዩ ኣሎ ማለት እዩ። ጂን ኤክስፐርት ዝበሃል ናይ ላቦራቶሪ መሳርሒታት ኣብ ሆስፒታል ባጽዕን ሆስፒታል ጊንዳዕን ሆስፒታል ኣፍዓበትን ኣሎ። እዚኣቶም እውን ነቲ ሕማም ተጻዋርነት እንተ ደኣ የሕዲሮም ኣብ መርሓኖ ከይዶም ክሕከሙ ዝኽእሉሉ መንገዲ ይፍጠር ማለት እዩ። ኣብ ዞባ ሰሜናዊ ቀይሕ ባሕሪ ካብቶም ብሕማም ዓባይ ሰዓል ዝልከፉን ግቡእ ሕክምና ዝግበረሎምን ዜጋታት ካብ 90 ክሳብ 93 ሚእታዊት ምሉእ ብምሉእ ከም ዝሓውዩ ሰነዳት ጨንፈር ሚኒስትሪ ጥዕና የነጽሩ። ኣብ ንኡስ ዞባ ራዕታ ብዘሎ ህጡር ክራማት ጥሪት እኹል ሳዕርን ማይን ረኺበን ኣብ ጽቡቕ ኩነታት ከም ዘለዋ ሞያውያን ሕርሻን ነበርትን ሓቢሮም። ኣመሓዳርቲ ንኡስ ዞባ ኣቶ ሃብተኣብ ገብረኣብ ብወገኑ፣ ኣብ መላእ እቲ ንኡስ ዞባ ብዝወቕዐ 339 ሚሊ ሜተር ዝዓቐኑ ዝናብን ብዝወረደ ወሓይዝን ተሓጊዙ፣ መጋጫታትን ሃብቲ ገረብን ጽቡቕ ከም ዝለምዐ፣ ጥሪት ድማ ብቐረባ እኹል ዝብላዕን ዝስተን ከም ዝረኸባ ገሊጹ። ንጥዕነን ብዝምልከት እውን ብሞያውያን ሕርሻ ምክትታል ከም ዝግበረለን ዝጠቐሰ ኣቶ ሃብተኣብ፣ ምህርተን ኣብቲ ንኡስ ዞባ ብሓፈሻ ብሓውሲ ከተማ ጢዖ ድማ ብፍላይ ጠለባት ህዝቢ ኣብ ምምላእ ዓቢ ኣስተዋጽኦ ይገብር ከም ዘሎ ኣፍሊጡ። ኣብቲ ንኡስ ዞባ ብብዝሒ ዝርከባ ጥሪት ኣግማልን ጠለበጊዕን ክኾና እንከለዋ፣ ቅድሚ ሕጂ ውሑድ ቁጽሪ ዝነበረን ከብቲ ኣብዚ ግዜ እዚ ይስስና ከም ዘለዋ ዝጠቐሱ ወነንቲ ጥሪት ብወገኖም፣ እቲ ኩነታት ንዕኦም እውን ካብ ሃልኪ ኣድሒንዎም ከም ዘሎ ሓቢሮም። ብኻልእ ወገን ኣብቲ ከባቢ ዝረኣያ ከም ሰገን፣ ጠለቤዱን ኢራብን ቁጽረን እናሰሰነ ይመጽእ ከም ዘሎ እቲ ዝበጽሓና ሓበሬታ ብተወሳኺ ኣፍሊጡ። ኣብ ንኡስ ዞባ ዒላ በርዒድ ምምሕዳራት ከባቢ ሓድሽ ዓድን ሽዕብ ሰለባን ነበርቲ ዓድታት ሓድሽ ዓዲ፣ ጉሽ፣ ሃመረ፣ ሃመረብን ሮብቶን ንጽጉማት ስድራ ቤታት ልዕሊ 444,000 ናቕፋ ሓገዝ ተመቓሪሑ። ብመሰረት ሓበሬታ ወኪል ኤሪና፣ ኣብ ሓድሽ ዓዲ 271,000 ናቕፋ፣ ኣብ ጉሽ 74,800 ናቕፋ፣ ኣብ ሃመረ ሃማርብ 59,390 ናቕፋ፣ ኣብ ሮብቶ ድማ 39,000 ናቕፋ እዩ ተኸፋፊሉ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኡፕሳላን ከባቢኣን ሽወደን ኣብ ርእሲ እቲ ኣቐዲሞም ንመኸተ ኮሮና ቫይረስ ዘወፈይዎ ተወሳኺ 69,620 ክሮነር ሽወደን ኣበርኪቶም። ምስ ዜናዊ መሰናድኦ ኤር ቲቪ ኢኹም ዘለኹም ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜናታት እናቐጸለ እዩ። ዜና ወጻኢ። ኣብ ፍታሕ ምምስራት ክልተ ልኡላውያን ሃገራት ዘተኮረ ዘተ ሰላም ማእከላይ ምብራቕ ዳግማይ ክበጋገስ ግብጺ፣ ዮርዳኖስ፣ ፈረንሳን ጀርመንን ጸዊዐን። ኣርባዕቲአን ሃገራት ትማሊ 24 መስከረም ኣብ ዮርዳኖስ ኣብ ዘካየዶ ናይ ደረጃ ሚኒስተራት ጉዳያት ወጻኢ ርክብ፣ ፍታሕ ምምስራት ክልተ ልኡላውያን ሃገራት እቲ እንኮ ኣማራጺ ንሰላማዊ መዕለቢ ግጭት እስራኤልን ፍልስጤምን ምዃኑ ብምጥቃስ፣ ዳግማይ ክበጋገስ ግዜ ዝጠልቦ ምዃኑ ኣነጺረን። ኣብቲ ሚኒስተራት ጉዳያት ወጻኢ ዮርዳኖስ፣ ግብጽን ፈረንሳን ብኣካል፣ ጀርመናዊ መዘኖም ድማ ብማንዛዊ መዳይ ዝተሳትፎ ርክብ፣ ዘተ ሰላም ማእከላይ ምብራቕ ዳግማይ ንምብርባር ክውሰድ ኣብ ዘለዎ ስጉምታትን ህሉው ኩነታት ዞባን ዘድሃበ ዝርርብ ከም እተኻየደ ተሓቢሩ። ኣብ ዝተገብረ ሓባራዊ ጋዜጣዊ መግለጺ፣ ሚኒስተር ጉዳያት ወጻኢ ዮርዳኖስ ኣይመን ኣል ሰፋዲ፣ ግጭት እስራኤልን ፍልስጤምን ኣብ ምምስራት ክልተ ልኡላውያን ሃገራት ዝተመርኮሰ ፍታሕ ከይረኸበ፣ ኣጠቓላልን ዘላቕን ሰላም ክወሓስ ከም ዘይክእል ኣረዲኡ። ሚኒስተር ጉዳያት ወጻኢ ፈረንሳ ብወገኑ፣ ነቲ ብዮርዳኖስ ዝተዋህበ መግለጺ ብምድጋፍ፣ እስራኤልን ፍልስጤምን ንዘተ ቅሩብነተን ከረጋግጻ ብምጽዋዕ፣ ንዕኡ ንምድጋፍ ካብኦም ዝሕተት ንምምላእ ንዘሎ ቅሩብነት ኣረጋጊጹ። ብዘይካዚ፣ እቶም ላዕለዎት ዲፕሎማሰኛታት፣ እስራኤል ዝምድናኣ ምስ ሕቡራት ኢማራት ዓረብን ባሕሬንን ናብ ንቡር ንምምላስ ብመንጎኝነት ኣሜሪካ ዝተበጽሐ ስምምዕ ሰላም ዘለዎም ደገፍ ገሊጾም። ኣብ መንጎ ሰራዊት መንግስቲ ኣፍጋኒስታንን ጉጅለ ጣሊባንን ዝካየድ ዕጥቃዊ ግጭት ብምውሳኹ፣ ዘላቒ ሰላም ንምምጻእ ተበጋጊሱ ዘሎ ዘተ ሰላም ከይዝረግ ዘስግእ ኮይኑ ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ኣጠንቂቖም። እዚ ዝተገልጸ ኣብዚ ሰሙን እዚ ጥራይ ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቕ ጣሊባንን ብዝተኻየደ ግጭት፣ ካብ ክልቲኦም ወገናት ልዕሊ 120 ሰባት ከም ተቐትሉን ዓሰርተታት ከም ዝቖሰሉን ኣብ ዝቃላሓሉ ዘሎ እዩ። ብመሰረት ጸብጻባት፣ ብ24 መስከረም ጉጅለ ጣሊባን ኣብ ዞባ ፓክቲካ ኣብ ልዕሊ ዝርከብ ወተሃደራዊ መዓስከር ሰራዊት ኣፍጋኒስታን ብዘካየዶ መጥቃዕቲ፣ 65 ኣባላት ጣሊባንን ሰለስተ ኣባላት ጸጥታ ኣፍጋኒስታንን ከም ተቐትሉ እዩ ተሓቢሩ። ብተመሳሳሊ፣ ብ23 መስከረም ጉጅለ ጣሊባን ኣብ ዞባ ኡርዙጋን ኣብ ልዕሊ ዝርከብ መፈተሺ ነቑጣ ሓይልታት ጸጥታ ኣፍጋኒስታን ብዘካየዶ መጥቃዕቲ፣ 28 ኣባላት ጸጥታ ኣፍጋኒስታን ከም ተቐትሉ ተገሊጹ። ብ20 መስከረም እውን ኣብቲ ዞባ ኣብ ልዕሊ ዝርከብ ካልእ መፈተሺ ነቑጣ ብዘካየዶ መጥቃዕቲ፣ ብውሕዱ 24 ኣባላት ጸጥታ መንግስቲ ከም ተቐትሉ ዝጠቐሱ ጸብጻባት፣ እቲ ዕጡቕ ጉጅለ ምንቅስቓሳቱ ኣሐይሉ ምህላዉ ኣረዲኡ። ምዝያድ ናይቲ ግጭት፣ 19 ዓመታት ንዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ፣ ዝሓለፈ 12 መስከረም ኣብ መንጎ ክልቲኦም ዝተበጋገሰ ዘተ ሰላም፣ ኣፍጋኒስታን እወታዊ ውጽኢት ክርከቦ ተነቢሩ ንዘሎ ተስፋ ከየቕህሞ ዘስግእ ኮይኑ ምህላዉ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። መንግስቲ ኣፍጋኒስታን ከም ቅድመ ኩነት ንምብጋስ ዘተ ሰላም ኣፍጋኒስታን ነጻ ካብ ዝለቐቖም ልዕሊ 5,000 ኣባላት ጣሊባን፣ እቶም ዝበዝሑ ዳግማይ ናብ መሳርዕቲ ጉጅለ ብምጽንባር ከም ዝዓጠቑ እዩ ዝኸስስ ዘሎ። ሚኒስትር ጉዳያት ወጻኢ ኢራን መሓመድ ጃቫድ ዛሪፍ፣ ሩስያን ቻይናን ኒውክሌሳዊ ስምምዕ ኢራን ንምውሓስ ንዘካየዶ ዘለዋ ጻዕሪ ሞጊሱ። እቲ ኢራናዊ ሚኒስትር ትማሊ 24 መስከረም ኣብ ከተማ ሞስኮ ምስ ሩስያዊ መዘንኡ ሰርጌ ላቭሮቭ ኣብ ዘካየዶ ርክብ እዩ ሞገሱ ገሊጹ። ሩስያን ቻይናን እገዳታት ኢራን ክለዓል ከቕርብኦ ዝጸንሓ ተደጋጋሚ ጻውዒት ኣገዳስነቱ ዕዙዝ ምንባሩ ዝገለጸ ሚኒስተር ዛሪፍ፣ እቲ ጻዕሪ ክቕጽል ጸዊዑ ኣሎ። ኣሜሪካ ኣብ 2015 ካብ ዝተበጽሐ ኒውክሌሳዊ ስምምዕ ኢራን ድሕሪ ምስሓባ ኣብ ልዕሊ እታ ሃገር ተደጋጋሚ እገዳታት ከተጽድቕ ከም ዝጸንሐት ይግለጽ። ብዘይካዚ ኣሜሪካ ድሕሪ እቲ ስምምዕ ዝተለዓለ እገዳታት ኢራን ደጊሙ ክጸንዕ በይናዊ ስጉምቲ ብምውሳድ ከም ዝኣወጀት ይፍለጥ። እቲ ውሳነ ካብ ማሕበረሰብ ዓለም ተቓውሞ ይገጥሞ ከም ዘሎ እዩ ዝጥቀስ። እዚ ከምዚ ኢሉ እንከሎ፣ ሚኒስትራት ጉዳያት ወጻኢ ሩስያን ኢራንን ኣብ ምድንፋዕ ዲፕሎማስያውን ቁጠባውን ዝምድናታት ሃገራቶም ኣተኲሮም ከም እተዘራረቡ ማዕከናት ዜና ኣቃሊሐን። ክልቲኦም ሚኒስትራት ኣብ ጉዳይ ዞባ ማእከላይ ምብራቕ ከምኡ እውን ጉዳይ ኣፍጋኒስታን እውን ከም ዝዘተዩ እተን ማዕከናት ብተወሳኺ ኣፍሊጠን። ሓይሊ ኣየር ሩስያ ብ23 መስከረም ናብ ክሊ ኣየር ሃገሩ ከም ዝቐረባ ንዝጠቐሰን ክልተ ነፈርቲ ውግእ ኣሜሪካ ዓጊቱ ከም ዝመለሰ ሓቢሩ። እቲ ኣብ ከባቢ ክሊ ኣየር ጸሊም ባሕሪ ዝተወስደ ስጉምቲ ውሑስ ምንባሩ ዝጠቐሰ እቲ ሚኒስትሪ፣ ኣሜሪካ ኣብቲ ከባቢ ትገብሮ ንዘላ ተደጋጋሚ በረራታት ኮኒኑ። ሩስያ ኣብ ዝሓለፈ ወርሒ ነሓሰ እውን ኣብ ክሊ ኣየራ ከም ዝቐረባ ንዝገለጸተን ነፈርቲ ኣሜሪካ ኣኳሊማ ከም ዝመለሰት ምሕባራ ይዝከር። ሚኒስትሪ ምክልኻል ሩስያ፣ ነፈርቲ ኪዳን ሰሜን ኣትላንቲክ ኔቶ ኣብ ምዕራባዊ ክሊ ኣየር ሃገሩ ተኹታኺ ዝኾነ በረራታት ከም ዘካየዳ ክኸስስ ጸኒሑ እዩ። ክቡራት ተዓዘብቲ፣ ንሎሚ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምስ ተረፉ መደባት ኤሪ ቲቪ ሓድገኩም ብወገነይ። ሰላም።